شالوم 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 بيتسب እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣንዓኹም ሰላሕ ዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶኮልም ስዊድን ድፍኖ መደብ ናይ ናይ መዓልቲ ቃል ድብል ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ክንካፈል ኢና ሎም እንካፈሉ ቃል ከም ዘይትፈርሕ ዝገብር መንገዲ ዝብል እዩ ከም ዘይትፈርሕ ዝገብር መንገዲ ሎም ነዚ ቃል ዝምሰማዕኩም ኣብ ህይወትኩም ቀዳማይ ደሊኹም ተስእንዎ ፍርሕ ክኸውን እዩ ድሕሪ ዝቃል ኣብ ህይወትካ ደጊምካ ኣይክትፈርሕን ኢኻ ምኽንያቱ እቲ ዝዓበየ መፍትሕ ንፍርሒ ካባና ዘርሕቆ ሎም ክንካፈል ኢና ኢየሱስ ጎይታ እዩ እንታይ እዩ ኣብ ህይወትና ከም ዘይንፈርሕ ክገብረና ዝኽእል ፍርሒ ብጣዕሚ ሓደገኛ እዩ ፍርሒ ማለት ዝዓበየ ማዕጾ ናይ ዲያብሎስ ንህይወትና እዩ ጸላእን ህይወትና ናቱ ዘይድሊ ገፈጥ መፈደእ ትወሉ መንገዲ ፍርሒ እዩ ናይ ብዙሓት ሰባት ህይወት ዘባላሽዎ ብፍርሒ እዩ ነገር ግን ካብ ዝፍርሒ ዘናግፈና መንገዲ እንታይ እዩ ካብ ፍርሒ ዘናግፈና ዝዓበየ መንገዲ ሎሚ ክንርኢ ኢና ኢያሱ ምዕራፍ 1 ኢያሱ ምዕራፍ 1 ጥቕሲ 9 ጽናዕ ትባዕ ኢለዶ ኣይኣዘዝኩኻን እግዚአብሔር ኣምላኽካ ኣብ እትኸዶ ኩሉ ምሳኻ እሞ ኣይትፍራሕ ኣይትሸበር ከዓ ሪኹም እግዚአብሔር ኣምላኽ ንኢያሱ ሓድሽ ጎደና ናይ ህይወት የጀምሮ ስለዘሎ ኣብዚ ዘጀምሮ ዘሎ ጎደና ድማ ንዕኡ ከፍርሕዎን ከሰንብድዎን ድደሊ ብዙሓት ስለዘለዉ ነገር ግን ከይፈርሐን ከይተሸበረን ንኽወፅእ መንገዲ ይነግረሎ ከም ዘይፈርሕ ዝገብሮ መንገዲ እንታይ ተዳኢልኩምኒ እግዚአብሔር ኣምላኽ ኣብ ዝኸዶ ኩሉ ምስኡ ምዃኑ ምእማኑ እዩ እቲ ዝዓበየ መፍትሕ ንፍርሒ ካብ ህይወትና ዘባርሮ ኩሉ ጊዜ እግዚአብሔር ኣምላኽ ምሳና ምዃኑ ምእማንና እዩ ኣምላኽ ምሳና ምዃኑ ይኮንኩን ኢለ ንሕና ኣምላኽ ምሳና ምዃኑ ምእማንና እዩ እዛ መፍትሕ እዚኣ እታ ዝዓበየት ንፍርሒ ካብ ህይወትና እትሰብር መንገዲ እያ ስለዚ እግዚአብሔር ንኸይፈርሕ ንኢያሱ ንፍርሒ ዝኣሊ መንገዲ እዩ ነጊርዎ ኣብ እትኸዶ ኩሉ ኣነ ምሳኻ እሞ ኣይትፍራሕ ኣሕዋት ሓዙኒ ኣብ እግዚአብሔር ኩሉ ጊዜ ምሳዩ ዝብል እምነት ኣብኡ ፍርሒ ይሰዓር እዩ ኣብኡ ፍርሒ ይሰዓር እዩ ማኣስ ኣምላኽ ኣብቲ ዘለኽዮ ስፍራ ኣብቲ ዘለኽዮ ጉዳይ ኣብቲ ዘለኽዮ ኩነታት ልዑል ምሳኽ ምዃኑ ልብኽ እንተደኣ ኣሚኑ ቀዳማይ ኣብ ልብኽ ዝሰዓር ፍርሒ እዩ ምኽንያቱ ኣብ ኣምላኽ ምሳዩ ዝብል እምነት ትብዓት ኣሎ ኣብ ኣምላኽ ምሳዩ ዝብል እምነት ዕረፍቲ ኣሎ ኣብ ኣምላኽ ምሳዩ ዝብል እምነት ቅሳነት ኣሎ ጽንዓት ኣሎ ኢየሱስ ንዘለዓለም ጎይታ እዩ ስለዚ እግዚአብሔር ንኹሎም ደቆ ከተስኦም ከሎ እዛ ቃል ሂብ ኢደ ተስኦም ነይሩ ኣብ እትኸድዎ ኩሉ ኣነ ምሳኹም ንምንታይ ምኽንያቱ ክፈርሑ ዝገብሮም ኩነታት ኣብ ቅድሚኦም ከም ዘሎ ይፈልጥ እዩ ከፍርሖም ድደሊ ኩነታት ኣብ ቅድሚኦም ከም ዘሎ ይፈልጥ እዩ ምናልባሽ ሎም ተሓልፊየ ዘለኽ ጎደና የፍርሐክ ዲዶሎ የሰንብደክ ዲዶሎ እትመልስሎ ምኽነግረካ ሓፍተይ ኣብቲ ዘለኽዮ ጉዳይ ኣብቲ ዘለኻዮ ጉዳይ ወላ እኳ ባዕልኻ ተጋጊኻ ዳእተኻዮ ጉዳይ እንተደኣ ኮይኑ ካብቲ ጉዳይ ከልዕለካን ከውፀካን ኣምላኽካ ምሳኻ ምዃኑ እመኖ ምእማንካ እሱ ምሳኻ ምዃኑ ኣብ እምሮኻ ኣብ ነፍስኻ ኣብ ኩሉ እንትናኻ ፍርሒ ስፍሩ ክለቅ ክጅምር መጽሐፍ ቅዱስ ኤርምያስ ከምዚ ይብል ትንቢት ኤርምያስ ምዕራፍ 1 ኦኬ ትንቢት ኤርምያስ ምዕራፍ 1 ከምዚ ዝብል ቃል ኣሎ ካብ ጥቕሲ 4 ጀሚርና ንራእዮ ከምዚ ዝብል ቃል እግዚአብሔር ናባይ መጸሞ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ ከም ማህፀን ከይወፃኻ ኸኣ ቀደስኩኻ ንህዛብ ነቢ ክትከውን ድማ መደብኩኻ በለ ኣነ ድማ ኣይ ኣታ እግዚአብሔር ኣምላኸይ ገና ቆልዓይ እሞ እንሆ ክዛረብ ኣይክእልን የበልኩ እግዚአብሔር ግና በለኒ ናብ ዝልእከካ ኩሉ ኪድ እቲ ዝእዝዘካ ኩሉ ድማ ተዛረብ እምበር ቆልዓኤ ኣይትበል ምእንቲ ከናግፈካ ምሳኻ እሞ ኣይትፍርሃዮም ይብል እግዚአብሔር ዝገርም ነገር እዩ ኤርምያስ ነቢ ምዃን እንታይ ዋጋ ከም ደኽፍል ስለ ዝፈልጥ ናብዚ ነቢ ኮይኑ ዝለኣኸሉ ዘሎ ስፍራ ፈሪሑ እንታይ ኮይኑ ፈሪሑ በይኑ ከም ዘሎ ገይሩ እሱ ጥራሕ ከም ዝኣትዎ ነቲ ጉዳይ ስለ ዝሓሰበ እግዚአብሔር ድማ ንፍርሒ ዝኣሊ መንገዲ ነጊርዎ ኖኖ ኢልዎ ኣብቲ ትኸዶ ኩሉ ኣነ ምስኻ ክኸውን እሞ ኣይትፍራሕ ኢልዎ
እግዚአብሔር አምላኽ ስሙ ይባረኽ ምእንቲ ኸናግፈካ ምሳኻ ክኾን እሞ ኣይትፍራሕ ርኢኹም ኣሕዋት እግዚአብሔር ምሳይ ኢሉ ዝኣምን ሰብ ኣብዚ ኣተዋ ዓዘቕቲ እቶ ከም ዝናገፍ ይፈልጥ እዩ ንምንታይ እግዚአብሔር ምሳዮ ኣብ ምባል ናይ እግዚአብሔር ምንጋፍ ኣብ ህይወትካ የርኤካ እዩ ስለዚ እዩ ዳዊት እንተዳ ርኢኹሞ ብሩባ ሩባ ድነሞት እንተኸድኩ እኳ ንኽፉእ ኣይፈርሕን ኢሉ እንታይ ኮይኑ እዩ ዘይፈርሕ ምኽንያቱ ኣምላኹ ምስኡ ምዃኑ ስለ ዝኣምን ዝነበረ ዳዊት ነተናቱ ኣባጊዕ ድብን አንበሳን መጽኦም ክወስድዎን ክደልዩ ከለዉ ካብ ኣፎም ይድምዝዖም ነይሩ ካብ ኣፎም ይድምንጥሎም ነይሩ ንጎልያድ ምስ ረኣዮ ኣይፈርሖን ኣይሰንብደሉን ንምንታይ እዚ ሰብ እዚ ኣብ ዝኸዶ ኩሉ ኣምላኸይ ምሳይ ዝብል ኣተሓሳስባን እምነትን ነይርዎ ሎሚ ጉዳይኩም ዓብ ኮይኑ ዝረኣየኩም ዘሎ ሰባት ዓብ ስለ ዝኾነ ይኮነን ትንእስሉ ስለ ዘለኹም ይበተሓሳስባኹም ንገርዎ ንጉዳይኩም ልዑል ምሳይ ይበልዎ እግዚአብሔር ምሳይ ይበሊ እመንኒ እግዚአብሔር ምሳይ ዝብል እምነት ኣብ ልብኽሎም እንተደኣ ገዚኡ ትማል ዘብኬክን ዘፍርሐክን ዘሰንብደክን ዝነበረ ሎሚ ግን ብናይ እግዚአብሔር ትብዓት ክትገጥሚዮ ክጅምር ኢኺ ኣይትፍርሒ ኣጆኺ ኣብቲ ጉዳይ በይንኺ ኮንክን ኣምላኽኪ ኣሎ ምሳኺ ኢየሱስ ንዘለዓለም ጎይታ እዩ ንኤርምያስ ከምኡ ኢልዎ ቀፂሉ ኣብ ኤርምያስ ምዕራፍ 1 ጥቕሲ 19 ከምዚ ይብል ቃል ኣምላኽ ክዋግኡኻዮ ግናኸ ምእንቲ ኸናግፈካ ኣነ ምሳኻ እሞ ኣይክስዕሩኻን እዮም ይብል እግዚአብሔር ዋው ርኢኹም ኣሕዋት ብዙሕ ነገር ኣብ ህይወት ይዋግአኩም ህልኸውን ብዙሕ ነገር ኣብ ህይወት ይዋግአክ ህልኸውን ነገር ግን ደስ ዘብል መልእኽቲ ለንሎም ንዓኺ ኣብቲ ዝዋግኡኹ ዘለዉ ስፍራ ኣይክትሰዓርን ኢኺ ንምንታይ እግዚአብሔር ምሳኺ እዩ ርኢኹም ኣምላኽ ምሳይ ኢሉ ዝኣምን ሰብ ኣብ ናይ ውግእ ስፍራ ከም ዝስዕር ስለ ዝኣምን ከም ዘይሰዓር ርግፀኛ ስለ ዝኾነ ጌና ውግእ ከይተወድአ እቲ ሰብ ቀሲሉሎ ኣይፈርሕን እዩ ከምዚ ከይገጥመኒ ይብልን እዩ ኖ ኣምላኽ ምስኡ ዝኾነ ክፉእ ኣይገጥሞን እዩ መጽሓፍ ቅዱስ ኣብ ግብረ ሐዋርያት ከምዚ ዝብል ቃል ኣሎ ግብረ ሐዋርያት ምዕራፍ 18 ጥቕሲ 10 ጳውሎስ ኣብታ ሃገር ኣትዩ ምስ ሰበኸ ምስ ተኸራኸርዎ ብዙሕ ምስ ፈከሩሉ ከምዚ ኢልዎ እግዚአብሔር ባዕሉ መጺኡ ጎይታ ኸኣ ብለይቲ ብራእይ ንጳውሎስ ተራእዮ እሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘሎኒ ተዛረብ ደኣ እምበር ስቕ ኣይትበል ኣነ ምሳኻ እሞ ክፉእ ክገብሩኻ ዝቐርበካ የልቦን ኣይትፍራሕ በሎ ዝገርም ነገር እዩ ንጳውሎስ ብዙሕ ስለ ዝፈከሩ ብዙሕ ስለ ዘፈራርሕዎ ነታ ከተማ ለቂቕዋ ንኸይከይድ ኣምላኽ ተገሊጹሉ ጳውሎስ ኢልዎ ኣብዚ ከተማ ብዙሕ ሰብ ኣለኒ ኢልዎ ኣነ ኸኣ ምሳኻ እሞ ክፉእ ክገብሩኻ ኣይክእሉን እዮም ኣይትፍራሕ ኢልዎ ርኢኹም ኣሕዋት እግዚአብሔር ምሳይ ኢልኩም ክትኣምኑ ከለኹም ምንም ዓይነት ነገር ክፉእ ክገብረኩም ከም ዘይክእል ርግፀኛ ኢኹም ትኾኑ ምኽንያቱ ኣምላኽ ምስኡ ዝኾነ ክፉእ ነገር ኣይጋጥሞን እዩ ስለዚ ካብ ክፉእ ነገር ከይጋጥመኒ ዝብል ፍርሒ ክትወፁ ተደሊኹም ኣብቲ ዘፍርሐኩም ዘሎ ጉዳይ እግዚአብሔር ምሳኹም ምዃኑ ሕሰቡ ኣብቲ ዘለኹም ውግእ ከይትሰዓሩ ትፈርሑ ተደኣ ኣለኹም ኮንኩም ኣብቲ ስፍራ ኣምላኽ ምሳኹም ምዃኑ እመኑ ኣብ ኩሉ ዘለኹም ጎደና እግዚአብሔር ምሳኹም እዩ ክፉእ ዘበለ ኸኣ ኣይረኽበኩምን እዩ ስለዚ ከምዚ ኢልና ንኣውጅ ኣምላኸ ኩሉ ግዜ ምሳይ ኢኻ ኣብ ቅድመይ ስለ ዝኾንካ ኣይንደልህፅን ኣብ ዙርያይ ስለ ዝኾንካ ኣይጉዳእን እግዚአብሔር ኣብ ዝኸዶ ኩሉ ምሳይ ኢኻ እሞ ኣይፈርሕን ኣምላኽ ሰማይ ይባርኽኩም ሎሚ ንጎይታና ኢየሱስ ክርስቶስ ወሲንኩም ደይ ተቐበልኩም መዓልቲ ምድሓን ሎሚኣ ጽባሕናትኩም ኣይኮነትን ሕጂ ተቐበልዎ ክትቅበልዎ ወሰንኩም እዛ ጸሎት ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ተሰቅለ ዕዳ ኃጢአተይ ከም ዝኸፈሎ ከም ዝሞተለይ ብሳልሰይቲ መዓልቲ ከም ዝተንስአ يأمن الله ካብዛ ሰዓት እዚኣ ኣነ ውሉድ ኣምላኽ ኣሜን ኳሕጎሰኩም በዝብ ታሕቲ ዘሎ ኮንታክት ግበሩና ዘድልይኩም ሓገዝ ክንለቀልኩም ኢና ሻሎም